ኣብዚ ቻናል እዚ ዝቐርብ ዕዳጋ ሓድሽ ና ሎማዓንቲ ሕዳር ለይብሉ። ሎማዓንቲ ሓሙስ መዓልቲ ኢና ኒና፣ ዕለት 29 ወርሒ 12 2017 ዓመተ ምህረት ኢና ዘለና። ስለዚ እስካዕ መወዳእታ ተኸታተሉ። ላይክና 1000፣ ሰብስክራይብና እውን 12,000 ልግበር ጉዕዞና ነፋጥን ማለት እዩ። ቀጥታ ናብ ፕሮግራመይ ክሓልፍ እየ። ንቐጽል። ሎማዓንቲ ግድን እስካዕ መወዳእታ ኢኹም ክትርእይዎ ዘለኩም፣ ምኽንያቱ ሎማዓንቲ ካብ ንሪኦ ውሽጢ ሰራሚክ፣ ናይ ሳሎን ሰራሚክ ክንደይ ከም ለሎ ክንርኢ ኢና። ብተወሳኺ እውን ናይ መረባ ሰራሚክ እውን ክንርኢ ኢና ክንደይ ከም ለሎ። ካብኡ እውን ኣብ ሳሎን ልግበር ጸግዓ ጸግዒ ጸሊም ነገር ተስተውዕልዎ ተኾንኩም፣ ዘኮሎ ዝበሃል ጸሊም ነገር ልልጠፍ እኒኦ፣ ናይ እውን ክንደይ ከም ዝኾነ ክነግረኩም እዩ ማለት እዩ። ስለዚ ብተወሳኺ እውን ሲሚንቶ ለሎ ዕዳጋ ሎማዓንቲ ክነግረኩም እዩ ማለት እዩ። እስካዕ መወዳእታ ተኸታተሉኒ ኢኹም። ቅድሚያ ግና ኸዚ ናይ ቴንዲኖና ትርኩ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ ክነግረኩም። ስለዚ በዓል 8 ኣብዚ ኸዚ ሰዓት 820 እናተሸጠ ይርከብ። በዓል 8 ቴንዲኖና ትርኩ 820 እናተሸጠ ይርከብ። በዓል 10 ድማ 1270 እናተሸጠ ይርከብ። በዓል 10 1270 እናተሸጠ ይርከብ። በዓል 12 ድማ 1810 እናተሸጠ ይርከብ። በዓል 12 1810 እናተሸጠ ይርከብ። በዓል 14 ድማ 2500 እናተሸጠ ይርከብ። በዓል 14 2500 እናተሸጠ ይርከብ። በዓል 16 ድማ ና ቱርኪ ናብ መወዳእታ 3250 እናተሸጠ ይርከብ። 3250 ሎማዓንቲ እናተሸጠ ይርከብ። በዓል 16 ና ቱርኪ ቴንዲኖ ማለት እዩ። ስለዚ እዚኣ ትመስል እዛ ዕዳጋ ለላ ሎማዓንቲ፣ ብዚኣ መሰረት እዩ ዕዳጋ ሎማዓንቲ እናተሸጠ ውዒሉ እኒኦ። ስለዚ ምግዛእ ትደልዩ ሰባት ተሃሊኹም ካብ ዝወፃእ ዕዳጋ ተግኒኹም ድለይ ምግዛእ ሞክሩ። እዚኣ እያ ለላ ማእኸላይ ለላ ዕዳጋ ማለት እዩ። ስለዚ እዛ ዕዳጋ እዚኣ ትደልይዋ ሰባት ተሃሊኹም ከም ተለመደ ስልከይ ኣብ ፕሮፋይል ሊእኩም ደዊልኩም ንዓይ ምርካብ ትኽእሉ ኢኹም ማለት እዩ። ስለዚ ቀፂለ ፈጢነ ክሕልፈልኩም ናብ ናይ ሰራሚክ ለሎ ዕዳጋ ንሕለፍ ማለት እዩ። ንቐፅል። ስለዚ ሰራሚክ ንምግባር ንሓስብ ተለና ንሳሎን፣ ንመረባ፣ ንመደቀሲ፣ ንሻወር ሽንቲ ቤት፣ ዝተፈላለዩ ንፀግዓ ፀግዒ እውን ልግበር ዘኮሎ ዝበሃል እዚ ጸሊም ነገር እዚ ንጥቀም ኢና። ስለዚ ዕዳግኦም ኸ ክንደይ እኒኦ ልብል ግን ብዙሕ ሰባት ኣይትፈልጥዎይ ማለት እዩ። ስለዚ ሎማዓንቲ እንታይ ሓድሽ ለውጢ ገይሩ ልብል ንርአ ማለት እዩ። ስለዚ ንሳሎን ንጥቀሞ ሰራሚክ እንታይ ዓይነት እዩ ተልኹምኒ፣ 60 ብ60 ዝበሃል ሰራሚክ ኢና ንጥቀም። እዚ ሰራሚክ እውን ክልተ ዓይነት ኢና ንረኽቦ፣ ብሮማና ኣረርቲ ዝበሃሉ ክልተ ዓይነት ድርጅት ለምርትዎ ዓይነታት ኢና ንረኽቦ ማለት እዩ። ስለዚ ንሳሎን ንጥቀሞ 60 ብ60 ኢለኩም እያ። ስለዚ ብሮማ ዝበሃል ዓይነት ሰራሚክ ንርኢ ተለና 1550 እናተሸጠ ይርከብ። ብሮማ ዝበሃል 1550 እናተሸጠ ይርከብ። ብኣረርቲ ዝበሃል እውን ንርኢ ተለና 1600 እናተሸጠ ይርከብ። ብኣረርቲ ዝበሃል 1600፣ ብሮማ ዝበሃል እውን 1550 እናተሸጠ ይርከብ ማለት እዩ። እዚ ሰራሚክ እዚ ግን ናብ ውሽጢ ዓዲ እዩ። ቅድሚያ ለይፍለጥኹም ይቅርታ። እዚ ሰራሚክ እዚ ናብ ውሽጢ ዓዲ ለሎ ዋጋ እዩ ማለት እዩ። ናብ ወፃኢ ኸ ክንደይ እኒኦ ትልኹምኒ፣ ናብ ወፃኢ እውን ብጣዕሚ ክብር ከም ልብል ትፈልጥዎ ኢኹም። ዋግኡ እውን ኣብዚ ኸዚ ሰዓት ብክልተ ዓይነት ኢና ንረኽቦ ዋግኡ ማለት እዩ። እዚ እውን ብዝተፈላለዩ ምኽንያታት ብመፅዓኒ ብርሕቀቱ ምናምን ዋጋታት ዝፈጠረ እዩ እምበይ ተመሳሳሊ እዩ ዋግኡ ማለት እዩ። ስለዚ ክልተ ዓይነት ዋጋ ግን ሎማዓንቲ ክነግረኩም። ስለዚ ብ2130 ልሽወጥ እኒኦ 60 ብ60 ንሳሎን ንገብሮ ናይ ወፃኢ ክኾን ተሎ ማለት እዩ። ናይ ወፃኢ ሰራሚክ ክኾን ተሎ ንሳሎን ንጥቀሞ ብ2130 ልሽወጥ እኒኦ፣ ብ2250 እውን ልሽወጥ እኒኦ። እዚ ግን እንታይ ኣፈላላይ ፈጢሩ ተልኹምኒ፣ ብዝተፈላለዩ ናይ ትራንስፖርት ናይ ዝተፈላለዩ መፅዓኒ እኒኦ ምናምን እዚ ኣፈላላይ ፈጢሩ እዩ እምበይ ዋግኡ ተመሳሳሊ ማለት እዩ። ናይ 2250 ገዛእኹምና ናይ 2130 ገዛእኹም ተመሳሳሊ እዩ ማለት እዩ። ስለዚ እዛ ዕዳጋ ግን ብዚኣ መሰረት እኒኣትኩም ማለት እዩ። ምግዛእ እትሓስቡ ንሳሎን ንምስራሕ ትሓስቡ ዘለኹም ሰባት ብዚኣ መሰረት ኢኹም ዕዳጋ ወሲድኹም ትገዝኡ ዘለኩም ማለት እዩ። ካብዚ ልውስኽ ዕዳጋ ተሃልዩ ግን ንለይ ምግዛእ ሞክሩ ማለት እዩ። ስለዚ ናይ ሳሎን ሰራሚክ ለሎ ዕዳጋ እዚ ይመስል። ብዛዕባ ኸዚ ኣብ ሳሎን ሰራሚክ ጌርና ፀግዓ ፀግዒ ልግበር ዘኮሎ ዝበሃል ወይ ድማ ጸሊም ነገር እዚ ማለት እዩ። እዚ ክንደይ ሽወጥ ኣሎ ልብል ድማ ንርአ። እዚኣ ዘኮሎ ትበሃል። ስለዚ ዋጋ እውን ኣብዚ ኸዚ ሰዓት ክንደይ ሽወጥ ኣሎ ተልኹምኒ፣ ብናይ ቻይና እንተኾይኑ 145 ቅርሺ ትሽወጥ፣ ብናይ ውሽጢ ዓዲ እንተኾይኑ ድማ 125 ይሽወጥ ማለት እዩ ንካሬ። ስለዚ እዚ ለሎ ዕዳጋ እዚ ናይ ሎማዓንቲ ኢለኩም እየ፣ ዕለት 29 ወርሒ 12 2017 ዓመተ ምህረት ሓሙስ መዓልቲ ለሎ ዕዳጋ እዩ ማለት እዩ። ስለዚ ናይ ዘኮሎ ለሎ ዋጋ እዚ ይመስል። ኸዚ ለለ ናይ መረባ ሰራሚክ እንዲሄም ለሎ ንርአ። ስለዚ ናብ መረባ ሰራሚክ ድማ ንርኢ ተለና ብናይ ቴራዞ ኢና ንርኢ። ቴራዞ ቀለም ዝበሃል ብ650 እናተሸጠ ይርከብ ንካሬ። ቴራዞ ቀለም ዝበሃል ማለት እዩ 650 እናተሸጠ ይርከብ። ቴራዞ ጻዕዳ ዝበሃል ድማ 450 እናተሸጠ ይርከብ ማለት እዩ። ብናይ ግራናይት ድማ፣ ግራናይት ማለት እዚ እዩ። ዋግኡ ድማ 1249 እናተሸጠ ይርከብ ማለት እዩ፣ ወይ ድማ 1250 ማለት እዩ። ኣብ ለሎ ዕዳጋ እናተሸጠ ይርከብ ማለት እዩ። እዚ ናይ መረባ ሰራሚክ ለሎ ዕዳጋ እዩ ማለት እዩ። ኣብዚኣ ግን ክብለኩም ዝደሊ ነገር እንታይ እዩ? ብዛዕባ ናይ ውሽጢ ሻወር ሽንቲ ቤትና ብዛዕባ ናይ መሕፀቢ ናይ ኢድ፣ ናይ መስትዋት ዝተፈላለዩ ዕዳጋታት እውን ንወይኑ ፕሮግራም ከዳልየልኩም ስለ ዝሓሰብኩ እየ ረሲዐዮ ይኾንኹም ማለት እዩ። ስለዚ ተፀበዩኒ፣ ኣብ ቀረባ ግዜ ብዛዕባ ናይ እውን ፕሮግራም ከዳልየልኩም እየ ማለት እዩ። ሕዚ ግን ናብ ናይ ሲሚንቶ ለሎ ዕዳጋ ከሕልፈኩም ማለት እዩ። ሲሚንቶ ሎማዓንቲ ክንደይ ውዒሉ? ሲሚንቶ ሎማዓንቲ ኣብ ከተማ መቐለ ንሓደ ኩንታል እናተሸጠሉ ዝርከብ ዕዳጋ ማለት እዩ። ክንደይ ኒኦ ኢልኩምኒ? 1400 ሎማዓንቲ እውን እናተሸጠ ይርከብ ማለት እዩ። ሎማዓንቲ ኣብ ዝተፈላለዩ ገዛታት ብጣዕሚ ብተመሳሳሊ ዕዳጋ እዩ እናተሸጠ ውዒሉ። ዋግኡ እውን 1400 እዩ እናተሸጠ ውዒሉ ማለት እዩ። ንሓደ ኩንታል ለሎ ዕዳጋ ሲሚንቶ ኣይወርዲ ኢሉ እዩ ዝርከብ ማለት እዩ። ስለዚ ተስፋ ንገብር ግን ከዝለለ ተስፋ ምቑራፅ የለይ፣ ቅንስ እዩ ልብል ድማ ተስፋታት ሒዝና ከዝለ ንቐፂልና ማለት እዩ። ስለዚ ኣብ ናጋ ዓርቢ ወይ ድማ ኣብ ቀዳም ወይ ድማ ኣብ ሶኒ መዓልቲ ፕሮግራምና ድማ ሓድሽ ነገር ክፍጠር እዩ ልብል ተስፋታት ሒዝና ንቐፅልና ማለት እዩ። ስለዚ ሎማዓንቲ ዝነበረ ዕዳጋ ግን 1400 እዩ ማለት እዩ። ስለዚ ንሓደ ኩንታል እዩ ሲሚንቶ ማለት እዩ። ቀፂለ ልሕልፈኩም ከዚ ናብ ናይ ሓሸዋ ናይ ፀፀር ለሎ ዕዳጋ ክነግረኩም እሞ ካብ ፕሮግራመይ ከጠቓልል ማለት እዩ። ስለዚ ሓሸዋ ክንደይ እኒኦ? ሓሸዋ ኣብዚ ኸዚ ሰዓት ኣብ ከተማ መቐለ ናብ ዝተፈላለዩ ቦታታት እኳ ኣፈላላይ ይፈጥር እኳ ተኾነ ከከም ሰፈርኩም ለለኹሞ ንእሽተይ ዋጋ ኣፈላላይ ይፈጥር ይኽእል እዩ። ግን ማእኸላይ ለሎ ዕዳጋ ግን ኣብዚ ኸዚ ሰዓት ካብ 43,000 ክሳብ 44,000 ኣብ ለሎ ንሓደ ቢያጆ ሓሸዋ እቲ ቀይሕ ማለት እዩ። ንዓብዪ ዓዲ ወይ ድማ ተንቤን ቆንጆ ዝበሃል ሓሸዋ ኣብዚ ኸዚ ሰዓት ካብ 43,000 ክሳብ 44,000 ኣብ ለሎ እናተሸጠ ይርከብ ማለት እዩ። ካብኡ እውን ፀፀር ኸ ክንደይ እዩ ኢልኩምኒ? ፀፀር እውን እቲ ፍሩይ ፀፀር ማለት እዩ። እሱ እውን ብተመሳሳሊ ፍሩይ ፀፀር ፀሊም ካብ 53,000 ክሳብ 54,000 ኣብ ለሎ ኣብ ከተማ መቐለ እናተሸጠ ይርከብ ፀፀር ማለት እዩ። ስለዚ ንምግዛእ ትሓስቡ ዘለኹም ሓሸዋ፣ ፀፀር፣ ሰራሚክ፣ ሲሚንቶ፣ ቴንዲኖ ማለት እዩ። ኣብዛ ነገር እዚኣ ቀኒስካ ትበኒ ዶ ወይ ድማ ብዛ ዋጋ እዚኣ ትበኒ ትኽእል ዶ ተልኩምኒ ችግር የብሉ። ኣነ ኣሊሸ ክኾን ይኽእል ወይ ድማ ንሓሽ ዕዳጋ ሰባት ኣነጋጊረ ከማፀልኩም ስለ ዝኽእል ጠይቑኒ ኢኹም ማለት እዩ። ስለዚ እዚ ዕዳጋ እዚ ግን ክብለኩም ንኽእል ማለት እዩ። ብጣዕሚ ተኣሊሹ ኣብ ብዙሕ ቦታታት ተጠይቑ ማእኸላይ ለሎ ዕዳጋ እዩ ኩሉ ግዜ ላቕረበልኩም ለለኹ ማለት እዩ። ስለዚ ብልተኻእለ መጠን ንቻናል እዚ ግን ላይክ፣ ሼር፣ ሰብስክራይብ እናገበርኩም ንብዙሕ ሰባት ንክበፅሕ ኣስተዋፅኦኹም ይሕይሉ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ኣብ ቀፃሊ ፕሮግራም ብሓድሽ ፕሮግራም ተመሊሰ ክመፀኩም እዩ ማለት እዩ። ብዛዕባ ናይ ሮቶ ለሎ ዕዳጋ ሒዘልኩም ክመፅእ እየ። መትሐዚ ማይ ማለት እዩ። ብዙሕ ሰባት ከም ትደልይዎ ኣይጠራጠሪ እዚ ነገር እሱ ማለት እዩ። ኣብ ኮንስትራክሽን ምስራሕ ለለኹም ብፍላይ ኣብ ምህዳም ኣብ ጠቕላላ ወዲእኹም ለለን ገዛኹም ሮቶ ንምግባር ትሓስቡ ለለኹም ሰባት ብጣዕሚ ክጠቕመኩም ስለ ዝኽእል እሱ ፕሮግራም እሱ እውን ኣብ ቀረባ ግዜ ኣብ ናጋ ወይ ድማ ኣብ ቀዳም ለሎ ፕሮግራመይ ሒዘልኩም ክመፅእ ማለት እዩ። ስለዚ ብልተኻእለ መጠን ንፌስቡክ ለለዉ ኣዕርኽትኹም፣ ቲክቶክ፣ ኣብ ዝተፈላለዩ ማሕበራዊ ሚድያ ለለዉ ሰባት ለኣኹሎም ማለት እዩ። ሎማዓንቲ ዝነበረኒ ፕሮግራም ግን እዚ ይመስል። ሰላም ንዓኻትኩም ይኹን። ቻው ደቂ ዓደይ።